سلام زخبركم تخاتاتلتي سينما سمرة علتاو تعزبتات سبورت حزنا لكم قريبنا لنا نمكتتالكم بخبر نعدم سينما سمرة كابيزي رابيزي حينا للنار فلتت حبوز دستا سحاب سنيت رفتا نفسد النهار سينما سمرة مبل 17 مدرخ تور دي فرانس تقادمتي كاب سنت كورس تبقيسوم اب باراغول استزازمت 229 كيلومتر رحق الزنبره ودرم شفينهم ابزا بداهت مدرخ بوغاچار متقعت بمكياد بጫማ ላይ ከመልሳይ ዘብሉ ትንቢታት እኳን ተነበሩ ፖጋቻር ግን ካብስተወሰኑ ፈተናታት ተሐሊፉ እዚ ዝበሃል መጥቃዕታት አይካይደን አሞዳታ ግን ፖጋቻር ንቀንድ መቀናቀንቱ ቪንጌጋርድ ኣብ ዓቀብ ንስተኻይድ ቅጽታ ውድድር ብምርታዕ ተዓዋቲ መበል 17 መድረኽ ቱር ዲ ፍራንስ ኮይኖም ጆናስ ቪንጌጋርድ ካብ ዕወት ፖጋቻር ግዜ ከይከሰረ ካልኣይ ኮይኑ ውድድር ከዛዝም እንከሎም ብሉስ ተቃዳማይ ናይ ተዕለስ ተጸውዐ ብራንዳን ማክናልቲ ድማ ብ32 ካሊታት ድሕሩ ሳልሳይ ደረጃ ሒዙ ውድድር ዛዚሞም بزي مسيرة جوناس فينجيغار بسان شوعة ساعة 53 دقيقة 54 كاليتاتن قداماي كويني مرحلهم بوغاتشار بخلت دقيقة 10 كاليتاتن دحيرو كالاي جيران توماس دما ب4 دقيقة 56 كاليتاتن دحيرو سالساي كويني مرحلهم ابناينت بي وونت فان ارت ب 416 نت بيك قداماي تادج بوغاتشار بخلت 202 نت بي خالاي جاسبر فيليبسن ب 296 نت بي سالساي كويني مرحلهم ابنايان بس عقب جرمناوي سايمون جيسجك بس 4 نت قداماي جوناس فينجيغار ب 52 نت خالأي تادج بوغاتشار ب 46 نت سالساي درجة حيزلهم امناي بلوص من السيد تادج بوغاتشار ب 7 ساعة 56 دقيقة 10 خليتات قداماي يكونوا يمرحلهم مبل 18 مدرخ تور دي فرانس 21 حمله تقادمتي كابلاو درس تبقيسم اب هاوتا كام استزازم 243 نت ب2 كيلومتر حق زلو وردر كايديوم اذا مدرخ بوغاتشار فينجيغار نت بكخسبلو زخل انكو اغاطاميام نايز حلف عمد كبري چامبيون تور دي فرانس نمعقاب زقال زلو سلوفاناوي تادج بوغاتشار مسلسተ دغانتو طراي مترافو بጫማ ላይ ካብ ቪንጌጋርድ ንምምላስ ኣብ ዝገብሮ ዘሎ ቃልሲ ከቢድ ብድሆ ኣጋጢሞሎም እዚ ክኸውን ዝኸኣለ ብካናዳዊ ኣባል ክለብ እስራኤል ፕሪሚየር ቴክ ሁጎ ሃውለ ኣብ ዝተፈጸመት መበል 16 መድረኽ ቱር ዲ ፍራንስ ንዓባይ ጉጅለ ንዓባይ ተቃደምትን ኣብ ዓቀብ ሞርደ ፖጌረ ዝቕልህ ዝነበረ ራፋኤል ማይካ ካቲና ተበቲኽዎ ካብታ ዓባይ ጉጅለ ድሕሪ ምን ሰሓቢዩ ራፋኤል ማይካ በትናይ ካቲና መብታኽ ዝሰዓበ ድማ ሞግዳእቲ ኣጋጢሞዩ ሜዲካል ዳይሬክተር ዩኤኢ ቲም ዝኾነ አድሪያን ሩትኖ ድሕሪ ውድድር ኣብ ዝሃቦ ጋዜጣዊ መግለጺ ራፋኤል ማይካ ናይ ጨዋታታት ሞግዳእቲ ኣጋጢሞ ብምህላው ካብቲ ውድድር ወጻኢ ኮይኑ ከም ዘሎ ሓቢሩ ካብቲ ብተወሳኺ ኣብቲ ናይ መበል 16 መድረኽ ቱር ዲ ፍራንስ ማርክ ሶለርወን ብሰንኪ ሕማም ካብቲ ተቃደምቲ ዝተመደበሎም ግዜ ዶንጊ ብምእታው ካብቲ ውድድር ወጻኢ ኮይኑሎም እዞም ዜናታት ድማ ንቲም ዩኤኢ ኤሚሬትስ ብሓፈሻ ንፖጋቻር ድማ ብፍላይ ሕማም ርእሲ ኮይኑዎም ዝሓለፈ ሰሙን ብሉጽ ሓቆራይ ናይ ዛጋንታ ጆርጅ በነት ብሰንኪ መልከፍቲ ኮቪድ-19 ካብቲ ውድድር ከም ዝተኣልየ ዝዝከር እዩ ካብዚ ብተወሳኺ ኣብ ፈላሞት መድረኻት ቱር ዲ ፍራንስ ካልእ ኣባል ዛጋንታ ቬጋር ስቴክ ላይገን ብዝተገብረሉ መርመራ ብኮቪድ-19 ተረኺቡ ድሕሪ ምጽንሑ ካብቲ ውድድር ወጻኢ ክኸውን ተገዲዶም ኣብዚ እዋን ድማ ፖጋቻር ምስ ብራንዶን ማክናልቲ ማይክል በርግን ማርክ ሂርሽን ጥራይ ተሪፉ ዘሎ ፔርሉጂ ኮሊና ኩዕስ እግሪ ዓለምና ካብ ዝርአዮም ደያኑ ኣብ ቅድሚት ይስራዕ ነዚ ከይኮነ ኣይተርፍን ድማ ናይ ኩሉ ግዜ ዝበለጸ ዳኛ ዝብል ክብሪ ተጎናጺፎም ኮሊና ኣብ ታሪኹ ንሽዱሽተ ግዜ ኣከታቲሉ ብሉጽ ዳኛ ፊፋ ክኸውን ዝበቕዐ ባህር ዳኛ እዩ ፔርሉጂ ኮሊና ብ13 ለካቲት 1960 ኣብ ቦሎኛ ዓዲ ጣልያን ተወሊዱ ኣብ ግዜ ንእስነቱ ምስ ናይ ዓዱ ክለብ ከም ናይ ማእከል ተኸላኻላይ ኮይኑ ተጻዊቱ ኣብ 1977 ኮሊና ናይ ምድናይ ተፈጥራዊ ክለቱ ክለል ኣብ ዝጀመረሉ ግዜ ናይ ዳንነት ስልጠናታት ክወስድ ጀሚሩ ድሕሪ ናይ 3 ዓመታት ስልጠና ድማ ኣብ 1980 ኣብ ዝለዓሉ ጾታታት ናይ ኣውራጃ ክመርሕ ጀሚሩ ኣብ 1988 ድማ ኣዝዩ ቅልጡፍ ዕቤት ብምርኣይ ኣብ ጾታታት ሳልሳይ ዲቪዥን ሴሪ C1 ሴሪ C2 ክመርሕ ክኢሉ ድሕሪ ናይ 3 ወቕቲ ጻኒሕቱ ድማ ናብ ምድናይ ካልኣይ ዲቪዥን ሴሪ ቢን ላዕለዋይ ዲቪዥን ዓዲ ጣልያን ዝኾነ ሴሪ ኤን ተሰጋጊሩ ኣብዚ ግዜ እዚ እምበኣር ኮሊና ፀጉሪ ርእሲ ዝመልጥ ኦሎፔሲያ ዝተባሃለ ሕማም ዝተጠቕዐ ከም ውፅኢት ናይዚ ሕማም ድማ ኮሊና ነባር ዝኾነ ናይ ምምላጥ ፀጉሪ ርእሲ ኣጋጢምዎ
ኣብ 1995 ድሕሪ 43 ፀወታታት ሴሪ ኤ ብዳንነት መምርሑ ኣብ መሳርዕ ድያኑ ፊፋ ክረቋሕ ክኢሉ ኣብ 1996 ኣብ ኣትላንታ ሕቡራት መንግስታት ኣሜሪካ ዝተኻየደ ውድድር ኦሎምፒክ ናይ ፍጻመ ፀወታ ናይጀርያ ኣንጻር ኣርጀንቲና ሓዊስካ ኣብ 5 ግጥማት ማእከላይ ዳኛ ብምዃን ፀወታ መሪሑ ኮሊና ብተወሳኺ ታሪኻዊ ግጥም ፍጻመ ቻምፒዮንስ ሊግ ኤሮጳ 1999 ካምፕ ኖ ኣብ መንጎ ክለባት ማንቸስተር ዩናይትድን ባየር ሙኒኽን ዝተኻየደ ፀወታ እውን መሪሑ እዩ ኣብዚ ግጥም ብባቫሪያን ዝብል ቅጽል ዝፍለጡ ሙኒኽ ክሳብ 90 ደቂቃ ሓደ ባዶ መሪሖም ነይሮም ማእከላይ ዳኛ ኮሊና ድማ ንዝበኻነ ደቂቕ ንምትካእ 3 ተወሰኽቲ ደቂቕ ኣዚዙ ብቀያሕቲ ሰይጣውንቲ ዝፍለጡ ተጻወቲ ዩናይትድ ነዚ ዕድል ናብ ረብሖም ብምቕያር ካብ ድሕሪ ተበጊሶም 2-1 ምዕዋቶም ዝዝከር እዩ ኮሊና ነዛ ግጥም ናይ ኩሉ ግዜ ተዘካሪት ፀወታ ምዃና ይዝሕብር ምኽንያቱ ድሕሪ ፀወታ ካብ ደገፍቲ ዝተበርከተሉ ናይ ደገፍ ምስጋና ኣዝዩ ፍሉይ ምንባር እዩ ዝገልጽ ዓመት 2002 ኣብ ታሪኽ ሞያ ዳንነት ኮሊና ኣዝያ ፍልይቲ ዝነበረት ዓመት እያ ነይራ ኣብ ኮርያ ጃፓን ተኣንጊዱ ዝተኻየደ ግጥም ዋንጫ ዓለም ንናይ ፍጻመ ፀወታ ጀርመን ኣንጻር ብራዚል ክመርሕ ተመዚዙ ኣብ ደካቲት 2005 ናይ ጥሮታ ምውፃእ ዕድሚኡ ኣብ ዝኣኸለሉ ግዜ ኣብ ሃገረ ፖርቱጋል ዝተኻየደ ዋንጫ ኤሮጳ 2004 ናይ መወዳእታ እቲ ዝዓበየ ናይ ሃገራውያን ጋንታታት ዝመርሓሉ ውድድር እዩ ነይሩ ናይ መወዳእታ ናይ ሃገራውያን ጋንታታት ፀወታ ድማ ንመጻረዪ ዋንጫ ዓለም 2006 ኣብ መንጎ ሃገራውያን ጋንታታት ፖርቱጋል ኣንጻር ስሎቫኪያ ኣብ ሊዝበን ፖርቱጋል ዝመርሖ እዩ ነይሩ ፌደሬሽን ኩዕሶ እግሪ ዓዲ ጣልያን ናይ ኮሊና ናይ ጥሮታ ምውፃእ ዕድሜ ብምንዋሕ ተወሰኽቲ ዓመታት ክዳኒ ተሰማሚዑ ይኹን እምበር ኣብ መጀመርያ 2005 ኣብ መንጎ ፒየርሉጂ ኮሊናን ፌደሬሽን ኩዕሶ እግሪ ዓዲ ጣልያንን ዘይምስምማዕ ተፈጢሩ እቲ ቀንዲ ምኽንያት ናይ ዘይምርዳእ ድማ ድሕሪ ኮሊና ምስ ኦፒኤል ዝተባሃለ ኣብ ምምስራሕ መካይን ዝነጥፍ ደርማስ ጀርመናዊ ኩባንያ ናይ መውዕዋዕ ውዕል ምፍራሙ ዝሰዓበ እዩ ኦፒኤል ኣብቲ ግዜ እቲ ንጣልያዊት ክለብ ኤስ ሚላን የምውላ ምንባሩ ፌደሬሽን ኩዕሶ እግሪ ዓዲ ጣልያን ንስምምዕ ኦፒኤልን ኮሊናን ካልእ ትርጉም ከይህልዎ ብምስጋእ ንኮሊና ካብ ምድናይ ዓበይቲ ግጥማት ሴሪ ኤ ኣጊድዎም ብውሳኔ ፌደሬሽን ኩዕሶ እግሪ ጣልያን ዘይተሓጎሰ ኮሊና ብገዛእ ፍቃዱ ካብ ሞያ ዳንነት ብምውራድ ናይ መሰናበት ደብዳቤ ናብ ቤት ጽሕፈት እቲ ፌደሬሽን ኣእተወ ማሕበር ዳንነት ዓዲ ጣልያን ድማ ንሕቶ ኮሊና ብምንጻግ ስርሑ ክቕጽል ሓበርዎም ኮሊና ግን ኣብ ውሳኑ ብምጽናዕ ካብ መስርሕ ዳንነት ተሰናበተ ይኹን እምበር ኮሊና ኣብ ግንቦት 2006 መስከረም 2008 ከምኡውን ኣብ ሰነ 2010 ኣብ ናይ ምትእኻብ ሓገዝ ዝተገብረ ግጥማት ክዳኒ ክኢል እዩ ብተወሳኺ ንግዳያት ምንቅጥቃጥ ምድሪ ሄይቲ ንምሕጋዝ ኣብ 25 ጥሪ 2010 ኣብ መንጎ ፖርቱጋላዊት ክለብ ቤኔፊካን ኣዕሩኽ ዚነዲን ዚዳንን ሮናልዶን ዝተኻየደ ግጥም ብዳንነት መሪሑ እዩ ወላ እኳ ኮሊና ብዝያዳ ኣብ ኩዕሶ እግሪ ዝነጥፍ እንተነበረ እታ ዝድግፋ ዝነበረት ክለብ ግን ንመድረኽ ኤሮጳ ዓብላቶ ዝነበረት ናይ ኩዕሶ መርበብ ክለብ ፎርቲቲዶ ቦሎኛ ነይራ ኮሊና 2010 ኣትሒዙ ሓላፊ ማሕበር ዳንነት ኩዕሶ እግሪ ዩክሬን ኮይኑ ሰሪሑ ኣብዚ ስራሕ ኮሊና ብብዙሓት ዩክሬናውያን ደያኑ ምስተነቕፈ እዩ እቲ ቀንዲ ምኽንያት ናይዚ ድማ ኮሊና ኣብ ዓመት 2 ሰሙን ጥራይ ኣብ ዩክሬን ዝገብር ምስ ምዃኑ ምስ ማሕበር ዘለዎ ርክብ ኣዝዩ ልሕሉሕ እዩ ከምኡውን ኣብቲ ማሕበር ንዝግበር ብልሽውና ብዙሕ ግምት ዘይገብረሉ ብምንባር እዩ ኮሊና ብተወሳኺ ኣማኻሪ ማሕበር ዳንነት ኩዕሶ እግሪ ዓዲ ጣልያንን ኣባል ኮሚቴ ዳንነት ፊፋ ኮይኑ ኣብ ምስራሕ ይርከብ ኣብ 1988 ኮሊና ንናይ መጻኢት በዓልቲ ቤቱ ጂያና ኣብ ቨርሲሊያ ይረኺብዋ ከም ውፅኢት ርክቦም ድማ ወለዲ ክልተ ኣዋልድ ክኾኑ በቂዖም እዮም ኮሊና ኣብ ዩኒቨርሲቲ ቦሎኛ ዝረኽቦ ናይ ስነ ቁጠባ ናይ ዲግሪ ማዕረግ ኣለዎ ኣብ ናሓሲ 2005 ካብ ዳንነት ጥሮታ ድሕሪ ምስንባቱ ድማ ከም ኣማኻሪ ፈናንስ ኮይኑ ስርሑ ቀፂሉ ኮሊና ኣብ ናይ ዳንነት ዘመኑ ዝተጎናጸፎም ክብርታትን ሽልማትን ኣዝዮም ብዙሓት እዮም ካብ 1998 ክሳብ 2003 ዘለው ተኸታተልቲ 6 ዓመታት ብሉጽ ዳኛ ፊፋ ን7 ዓመታት ብሉጽ ዳኛ ሴሪ ኤ ከምኡውን ኣብ ኩዕሶ እግሪ ዓለምና ብዝገበሩ ኣበርክቶ ካብ ሁል ዩኒቨርሲቲ ናይ ዶክትሬት ማዕረግ ዝረኸበሉ ገለ ካብቶም ክትቀሱ ዝኽእሉ ዓወታት ፔርሉጂ ኮሊና እዮም እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ዕለታዊ ትዕዘብታት ስፖርት ኣብ ዝንፍጽም ኣብ ቀጻሊ ክሳብ ንራኸብ ሰላም عالسينما سمير أطعم زنكي عامة كوميدي دراما على الوزارة سبورت فيلم